1.5 ሚልዮን ጂጋባይት ዝኣክል ሚሞሪ ካፓሲቲ ተሰኪምካ ኢኻ ትኸይድ ዘለኻ። እቲ ዝበለጸን ዝኸበረን ሰብ ናይ ምዃን ዲኺ ትጥቀምሎም ዘለኺ ወይስ ንሶም ሒዝክዮም ኢኺ ትድቅሲ ዘለኺ? ስርሓሎም፣ ጂም ግበር፣ ማይንድ ጂም ዝበሃል እኮ ኣሎ። ኣነ ኣብ ሎሚ ዘይኮንኩ ዝነብር ዘለኹ፣ ኣብ ትማሊ እየ ዝነብር ዘለኹ። ሰላም ሰላም ክቡራት ኣሕዋት ኣሓት፣ ከመይ ቀኒኹም? ዓወት ሃይለ ናይ ስነ ልቦና በዓል ሞያ ካብ ኩለንታዊ ለውጢ ቻነል። ሳምንትኹም ከመይ ነይሩ? ቅንያትኩም ኩሉ ደሓን ድዩ? ኣነ እግዚኣብሔር ይመስገን ሰላም ቀንየ ኣለኹ። ንስኹም ከኣ ሰላም ክትኮኑለይ በዓል ሙሉእ ተስፋ እየ። ሕራይ እምበኣር፣ እቲ ሳልሳይ ከኣ እንታይ እዩ እንተኢልኩምኒ፣ ኣብ ሓደ እኹል ሰብ፣ እስኪ ክሓተኩም፣ ክንደይ ዝኣኽሉ ኒውሮን ይህልው ኢልኩም ትኣምኑ? ኣብ ሓደ እኹል ሰብ፣ ኣባኺ፣ ኣብ ኣእምሮኺ ክንደይ ዝኣኽሉ ኒውሮን ንኽትሓስቢ ዘኽእሉኺ ማለት እዩ ብሓጺሩ። ነገራት ንኽትዝክሪ፣ ኢንፎርሜሽን ሴቭ ንኽትገብሪ፣ ኢንፎርሜሽን ሴቭ ንኽትገብር ዘኽእሉኻ ክንደይ ዝኣኽሉ ኒውሮን ኣለዉ ኢልካ ትሓስብ? በል ክነግረካ እየ። 100 ቢልዮን ዝኣኽሉ ኒውሮን ኣብ ኣእምሮኻ ኣለዉ። ኢማጂን፣ 100 ቢልዮን። እዚ ማለት 10 the power of 15 ማለት እዩ። ክንዲ ዝኣክል ኒውሮን ኣብ ኣእምሮኻ ኣለዉ። እንታይ ሰብ ማለት እኮ ዘደንቕ ፍጡር እዩ እኮ። ኣደናቂ ፍጥረት እዩ። ብፍላይ ናይ ኣእምሮ ወዲ ሰብ ክትሓስብ ከለኻ፣ ኩሉ ወዲ ሰብ እኳ ከምኡ እንተኾነ፣ ብፍላይ ናይ ኣእምሮ ክፋል ከዓ ክትሓስብ ከለኻ ዝያዳ የደንቐካ። ኣነ ዝያዳ ኣእምሮ ክሓስብ ከለኹ ዝያዳ ፈጣሪ ኣዝየ ዘደንቆ፣ እንታይ ዓይነት ጥበብ እዩ ዘለዎ እዚ ፈጣሪ እዚ እየ ዝብል ማለት እዩ። ስለዚ ኣእምሮኻ 100 ቢልዮን ዝኣክል ኒውሮን ኣለዎ። እዚ ገለገለ ሳይኮሎጂስት ንኽርድኣና እንታይ ይብሉ እዮም? ኣብ ኣእምሮ ወዲ ሰብ ዘለዉ ኒውሮን ብዝሕን ኣብ ሚልኪ ወይ ጋላክሲ ዘለዉ ስታር፣ ናይ ስታር ብዝሕን ሓደ ኢሎም ይገልጽዎ። ኣብ ሚልኪ ወይ ጋላክሲ ክሳብ 100 ቢልዮን ዝኣኽላ ስታር ከዋኽብቲ ኣለዋ ተባሂለን ይግለጻ። ኣስተውዕለለይ፣ ኣብ ሚልኪ ወይ ጋላክሲ እየ፣ ኣብ ሆል ስፔስ ኣይበልኩን። In the whole space ክሳብ 10 the power of 26 ቢልዮን፣ 10 the power of 26 ዝኣክል ስታር ከም ዘለዋ እዩ ዝግለጽ። ብሕጽር ዝበለ ኣብ ሙሉእ ስፔስ ዘለዋ ከዋኽብቲ ምስቲ ኣብ ገምገም ባሕሪ ዘሎ ሑጻ ቁጽሪ ተመሳሳሊ ተባሂሉ ይውሰድ። ኣነ ግን ኣብኡ ኣይኮንኩን ክወስደካ ደልየ ዘለኹ። ኣነ ደልየ ዘለኹ ኣብ ኣእምሮኻ ዘሎ፣ ኣብ ኣእምሮኻ ዘለዉ ክንድዚ ዝኣኽሉ ኒውሮን እዮም ዘለዉ። ስለዚ እዞም ክንድዚ ዝኣኽሉ ኒውሮን እንታይ ኢኻ ትጥቀመሎም ዘለኻ? ኣብ ምንታይ ኢኻ ተውዕሎም ዘለኻ? ኣብ ምንታይ ኢኺ ተውዕልዮም ዘለኺ? እንታይ ኢኺ ትጥቀምሎም ዘለኺ? ብልክዕ ንዕቤትክን ንስነ ልቦናውን ንኣእምሮኣዊ ብስለትክን ዲኺ ትጥቀምሎም ዘለኺ? ንስነ ልቦናዊ ዕቤትኪ ዲኺ ትጥቀምሉ ዘለኺ? ናብቲ ዝበለጸን ዝኸበረን ሰብ ናይ ምዃን ዲኺ ትጥቀምሎም ዘለኺ? ወይስ ንሶም ሒዝክዮም ኢኺ ትድቅሲ ዘለኺ? ንሶም ሒዝክዮም ዲኺ ኣብ ቲክቶክ ትውዕል ዘለኻ? እዚኦም ክንድዚኦም ዝኣኽሉ ኒውሮን ሒዝካ ኣብ ዘይጠቅም ነገር ክትውዕል ምኽኣል ማለት ብጣዕሚ ዘሕዝን እዩ። ስለዚ እቲ ናተይ ዕላማ እንታይ እዩ? እዚ ሓቂ ጥራሕ ገሊጽካ ምኻድ ዘይኮነ፣ ልዕል በል። ማዕረ ክንድዚ ዝኣክል ዓቕሚ ዘለካ ፍጡር ኢኻ ንስኻ። ካብ ዘይጠቅም ነገር ርሓቕ። ኣእምሮኻን ህይወትካን ከባላሹ ካብ ዝኽእሉ ነገራት፣ ካብ ዘይጠቕሙኻ፣ ኣብ ህይወትካ ለውጢ ከምጽኡልካ ካብ ዘይክእሉ ነገራት ውጻእ። ክትቅየር ትኽእል ኢኻ። እቲ ምንታይ ማዕረ ክንድዚ ዝኣክል ኒውሮን ዘለካ ፍጡር ኢኻ ንስኻ ክብለካ ደልየ ዘለኹ። ብምቕጻል፣ እዞም ክንድዞም ዝኣኽሉ ኒውሮን ክዘራረቡ እንተ ኣኽኢሎም እዮም ንዓኻ ግን ጂኒየስ ሰብ ክገብሩኻ ዝኽእሉ። ንዓኻ ኣውትስታንዲንግ ዝኾነ ሰብ ክገብሩኻ ዝኽእሉ ግን እዚኦም ክትጥቀመሎም ከለኻ እዩ። እንተ ደኣ ከተንብብ ክኢልካ፣ ኮኔክሽን ኣብ መንጎ እዞም ኒውሮን ዘሎ ኮኔክሽን ዝርርብ ልክዕ ከምዚ ኤሌክትሮኒክስ እዩ። ኤሌክትሮኒክስ እንታይ እዩ? ክልቲኦም ኮኔክት ክኾና ከለዋ እየን ሓቀይ ሓደ ዝኾነ ላይት ክበካ ዝኽእል። በቃ እዚኦም ከዓ ባዕሎም ንባዕሎም ኮኔክት ክኾኑ ከለዉ እዮም ንዓኻ ፍሉይ ዝኾነ ዓቕምን ፍሉይ ዝኾነ ክእለት ክህቡኻ ዝኽእሉ። ኮኔክት ንክኾኑ ከ እንታይ የድልዮም ተልካኒ? ስርሓሎም፣ ጂም ግበር፣ ማይንድ ጂም ዝበሃል እኮ ኣሎ። ከምቲ ኣካላዊ ቅርጽኻ ክትሕሉ ጂም ትሰርሕ፣ ኣእምሮኣዊ ቅርጽኻ፣ ኣእምሮኣዊ ክእለትካ ንኽትሕሉን ንኸተዕብን ከኣ ጂም ስራሕ፣ ኣንብብ፣ ተመራመር፣ ተዘራረብ፣ ምስ መጻሕፍቲ፣ ምስ ሰባት ክቡር ዝኾነ ሓሳብ ክትሓስብ ጀምር። ሽዑ ኒውሮን ባዕሎም ንባዕሎም ናብ ዘይትፈልጦ ሓድሽ ዝኾነ ናይ ለውጢ ዓለም ከእትዉኻ ይኽእሉ እዮም። ስለዚ ክንደይ ብሓይሊ in terms of energy ተደኣ ርኢናዮ ኸዓ ኣእምሮኻ ክንደይ ዝኾነ ኤነርጂ ከመንጩ ይኽእል መስለካ? እዞም 100 ቢልዮን ዝኣኽሉ ኒውሮን ኣብ ኣእምሮኻ ዘለዉ in terms of energy ተደኣ ርኢናዮም ከዓ ንሓንቲ ንእሽተይ ኣምፖልሲ ብርሃን ክትህባ ትኽእል ኢኻ። ከተብርሃ ትኽእል ኢኻ ብናይ ኣእምሮ ሓይሊ ጥራሕ። እዚ ማለት 23 ዋት ኣለዎ። 23 ዋት ማለት which is ጁል ፐር ሰከንድ ማለት እዩ። ኢማጂን ማዕረ ክንዲ ዝኣክል ፓወር ዘለዎ ኣእምሮኻ። ስለዚ እዞም ክንዲ ዝኣክሉ ፓወር ዘለዎ ናይ ኣእምሮኻ ግን ኣብ ኔጌቲቭ ትዳ ትጥቀመሉ ኮይንካ ንዓኻ እውን ዲስትራክት ክገብሩኻ ይኽእሉ እዮም። ከምቲ ናይ ኣእምሮኻ ሓይሊ ብርሃን ክህበካ ከም ዝኽእል፣ እንተ ደኣ ኣእምሮኻ ብግቡእ ክትጥቀመሉ ዘይትኽእል ኮይንካ ከዓ ናይ ኣእምሮኻ ሓይሊ ከዓ ንዓኻ ናብ ጸልማት ከእትወካን ከጥፍኣካን ከዓ ይኽእል እዩ። ስለምንታይ? ኣእምሮኻ ናብ ደስ ዝበሎ መሪሑ፣ ናብ ደስ ዝበሎ ቦታ ወሲዱ፣ ኣብ ደስ ዝበሎ ንዓኻ ከእትወካ ይኽእል እዩ። ስለዚ እስኻ ደኣ ንኣእምሮኻ ትቋጻጸሮ እምበር ኣእምሮኻ ንዓኻ ክቋጻጸረካ ስልጣን ኣይትሃቦ። ሕራይ፣ እታ ራብዒቲ ብዛዕባ ሚሞሪ እያ። እስኪ ክሓተኩም፣ ኣእምሮኹም ክንደይ ዝኣክል ጂጋባይት፣ ክንደይ ዝኣክል ካፓሲቲ ወይ ከዓ ስቶሬጅ ካፓሲቲ ዘለዎ ኮይኑ ይስምዓኩም? እስኪ ንገረኒ፣ ክንደይ ዝኣክል ጂጋባይት እዩ ሚሞሪ ናተይ ኢልኪ ትሓስቢ? መቸም ኣብዚ ግዜ እዚ እተን ብጣዕሚ ስማርት ዝበሃላ ፎን S10 እየን፣ ተዘይተጋግየ ማለት እዩ። ንሰን ናተን ኢንተርናል ስቶሬጅ ክሳብ 1 ቴራባይት ዝኣክል ከም ዘለወን እዩ ዝግለጽ ማለት እዩ። 1 ቴራባይት ይብለካ ኣለኹ። ምስ ኣእምሮኻ ኣመዛዝኖ። ናይ ወዲ ሰብ ኣእምሮ ግን ክሳብ 1 ፔታባይት ዝኣክል ኢንተርናል ስቶሬጅ ካፓሲቲ ከም ዘለዎ እዩ ዝንገር። ኢማጂን፣ ሶሪ፣ 2.5 ፔታባይት ማለት እዩ። 1 ፔታባይት ከዓ ክንደይ ቴራባይት መስለካ? 1024 ቴራባይት። 1024 ቴራባይት ዝኣክል። ናብ ጂጋባይት ክንቅይሮ ከለና 2.5 ፔታባይት ናብ ጂጋባይት ቀይርና ናይ ኣእምሮ ዓቕምና ወይ ከዓ ካፓሲቲ ናትና ሚሞሪ ክንሪኦ ክንፍትን ከለና ክሳብ 2.5 ሚልዮን ጂጋባይት። ሕሰቦ፣ ኣደናቂ እዩ። ንስኻ እኮ ኣደናቂ ፍጡር ኢኻ። በቃ፣ ንስኺ እኮ ኣደናቂት ፍጥረት ኢኺ። 2.5 ሚልዮን ጂጋባይት ዝኣክል ሚሞሪ ካፓሲቲ ተሰኪምካ ኢኻ ትኸይድ ዘለኻ። ግን እንታይ እዩ ሰኸም ድዩ ኮይኑካ ዘሎ ወይስ እሱ ንዓኻ ዝስከመካ ዘሎ? ብልክዕ ዲኻ ትጥቀመሉ ኣለኻ ወይስ የለኻን? እቲ ሕቶ ዝኸውን ዘሎ ማለት እዩ። እምበኣርከስ ካብዚ ኣንጻር እንታይ ማለትካ እዩ? 2.5 ሚልዮን ጂጋባይት ሲ እንታይ ክሕዝ ይኽእል እንተ ደኣ ኢልኩምኒ፣ እቲ ዝተኻየደ ሪሰርች እየ ዝገልጸልኩም ዘለኹ፣ ከምቲ ኣብ መእተዊ ክብሎ ዝፈተንኩ፣ ብፍላይ ኣብ ስታንፎርድ ዩኒቨርሲቲ ከምኡ እውን ኣብ ሃርቫርድ ዩኒቨርሲቲ ዝተኻየደ ሪሰርች እዩ። እሶም ሪሰርች ከካይዱ ከለዉ እንታይ ገይሮሞ? ሓደ ኒውሮን ክንደይ ባይት ክስከም ይኽእል ኢሎም እዮም ካልኩሌት ገይሮሞ። ሓደ ኒውሮን ክንደይ ባይት ወይ ከዓ ክንደይ ኢንፎርሜሽን ሴቭ ወይ ከዓ ክስከም ይኽእል ኢሎም ሪሰርች ገይሮሞ። ክንደይ ቢልዮን ኒውሮን ኣለዎ ኢለኩም ማለት እዩ? 100 ቢልዮን ኒውሮን ማለት እዩ። ስለዚ ሓደ ኒውሮን 4.7 ባይት ክስከም ይኽእል እዩ ተባሂሉ። ሓደ ኒውሮን 4.5 ክስከም ተደኣ ክኢሉ፣ ስለዚ ናይ ወዲ ሰብ ኣእምሮ ክንደይ መጻሕፍቲ ክስከም ይኽእል እዩ እንተ ደኣ ኢልኩም ካልኩሌት ጌርኩሞ በብባይት ማለት እዩ፣ 4.7 ቢልዮን መጻሕፍቲ ኣብ ኣእምሮኻ ሴቭ ክትገብር ትኽእል ኢኻ። ኢማጂን፣ ማዕረ ክንድዚ ዝኣክል መጻሕፍታት ከቐምጥ ዝኽእል ላይብረሪ እዩ ማለት ኣእምሮኻ። ማዕረ ክንድዚ ዝኣክል መጻሕፍታት ከቐምጥ ሴቭ ክገብር ዝኽእል ኣእምሮ ኢኻ ሒዝካ ዘለኻ። ኣነ ግን ዝሓተካ እንታይ እስኪ፣ እንታይ እንታይ ኢኻ ሴቭ ጌርካሉ ዘለኻ ኣእምሮኻ? እንታይ እንታይ ኢኻ ኣቐሚጥካሉ ዘለኻ ኣእምሮኺ? ክትዝክሪ ከለኽስ ካበይ ፎልደር ኢኺ ተውጽዮ? ብልክዕ ብከምቲ ዘቐመጥክዮ ዶ ተውጽዮ? ናይ ምዝካር ተኽእሎኺ ማዕረ ክንደይ እዩ? ኣናላይዝ ናይ ምግባር ተኽእሎኺ ማዕረ ክንደይ እዩ? እምበርከስ ማዕረ ክንዲ ዝኣክል ሚሞሪ ዘለኪ ፍጥርቲ ስለ ዝኾንኪ ማለት እዩ። እቲ ራብዓይ ሓቂ ነዚ ይመስል። እቲ ሓሙሻይ ሓቂ ኸኣ ሓደ ወዲ ሰብ፣ ብፍላይ ኣብዚኣ ክጥንቀቑ ዝደልየኩም ማለት እዩ። ሓደ ወዲ ሰብ ኣብ መዓልቲ ክንደይ ሓሳባት ትሓስቡ ኮይኑ ይስምዓኩም እስኪ? ሓሳባት ይጨንቑና ምሽ? ተተመላሊሶም ይደጋገሙ፣ ይመላለሱ። ኪድ ርሓቕ ተበልካዮ ነቲ ሓሳብ መመሊሱ ይመጸካ። ክትቃለሶ ምጀመርካ መሊሱ ንሱ ይብርትዓካ። እንታይ እዮም እዞም ሓሳብ? መኣስ ኣነስ ካብ ሓሳብ ከዕርፍ ክትብል ከኣ መሊስካ ትሓስብ። ንሓሳብ ምቑራጽ ንኽትሓስብ ጥራሕ ንገዛእ ርእሱ ትሓስብ። ኩሉ ብሓሳብ ብሓሳብ ናይ ሓሳብ ውሉፋት ትኸውን ኣብ መወዳእታ ማለት እዩ። ከይተረዳእካ ናይ ሓሳብ ግዙእ ትኸውን። እሞ ከቶም ሓሳባት ፖዚቲቭ ዝኾኑ ማለት እዩ። እሞ እንታይ ደኣ ዝበዝሑ ሓሳባት እንታይ ድዮም እንተ ኢልኩምኒ፣ ነዚ ሓቂ እዚ እየ ክገልጸልኩም ማለት እዩ። ሓደ ሰብ ኣብ መዓልቲ ካብ 12,000 ክሳብ 60,000 ዝኣኽሉ ማለት እዩ። እዚ ኣብ ናሽናል ሳይንስ ፋውንዴሽን ዝተኻየደ ሪሰርች እዩ። ካብ ዝገርመኩም ግን ካብዞም ኣብ መዓልቲ ንሓስቦም ካብ 12 ክሳብ 60,000 ሓሳባት ነውርዶምን ነደይቦምን እቶም 95 ተደጋገምቲ ምዃኖም። ተደጋጋሚ 95 ፐርሰንት ካብዞም ሎማዓንቲ ኣነ ዝሓስቦም ዘለኹ ሲ ትማሊ ዝሓስቦም ዝነበርኩ እዩ። ሓድሽ ሓሳብ ኣይሓስብን ዘለኹ ማለት እዩ። ናይ ትማሊ ሓሳብ ተመሊሶም ሎማዓንቲ ይድገሙ። ዳትስ ዋይ ህይወት ስልችው ይብለካ፣ ተመሳሳሊ ዓይነት ህይወት ይኾነካ። ስለምንታይ? ናይ ትማሊ ሓሳብ እዮም ኣብ ሎማዓንቲ መፂኦም ከዓ ኣእምሮ ይቋፀፅርዎ። ስለዚ ኣብ ሎሚ ዘይኮንኩ ዝነብር ዘለኹ ሲ ኣብ ትማሊ እየ ዝነብር ዘለኹ ማለት እዩ። ናይ ትማሊ ሓሳብ እንተ ደኣ ኣብ ሎሚ መፂኦም ንኣእምሮ ዝቋፃፀርዎ ሃልዮም፣ ኣነ ኣብ ሎሚ ዘይኮንኩ ዝነብር ዘለኹ ኣብ ትማሊ እየ ዝነብር ዘለኹ። ስለዚ ኣብ ሎሚ ምንባር የቋርፆ ኣለኹ ማለት እዩ። ትማሊ ኣባይ ትነብር ኩሉ ግዜ ማለት እዩ። እቲ ዘሕዝን ካብዚኦም ከዓ ካብዞም 95% ተደጋገምቲ ሓሳባት ዝበልናዮም፣ እቲ ዘሕዝን ነገር ከዓ ካብኣቶም እቶም 80% ኔጌቲቭ ቶት እዮም። ኔጌቲቭ ቶት፣ ኣሉታ ጥራሕ። በቃ ኣነ ዘይኮነለይ፣ ዘይተዓወትኩ፣ እዚ ኩሉ ፅዒረ፣ እዚ ኩሉ ርሂፀ፣ ንሳ ገዲፋትኒ ኸይዳ፣ ንሱ ገዲፍኒ ኸይዱ፣ ስደተኛ ኮይነ ኣብ ስደት ክሳብ ሕጂ ነቢረ፣ ግን ወላ ሓንቲ ዘይገበርኩ፣ ወላ ሓንቲ ዘየፍረኹ፣ ክሳብ መዓስ ኣነ ከምዚ ኢለ ህይወት ትርጉም ስኢነሉ ዝብሉ ናይ ትማሊ ብምሉኦም 80% ተጋዒዞም ሎማዓንቲ ካብዛ ኣእምሮኻ ኮፍ። ንሶም ትቁፅፅር የብልዎና ንህይወትካ ኩሉ። ሽዑ ትንፋስ ይኸልኡኻ ንሶም እሞ ህይወት ምርር ይብለካ። ካብ ምህላው ዘይምህላው ክትመርፅ ትጅምር። ዋይ? ተደጋጋሚ ሓሳባት ስለ ዝኾኑ። ስለዚ ካብዚኦም ተጠንቀቕ። ሓሳባትካ ከይቀትሉኻ ተጠንቀቕ። ግዙእ ናይ ሓሳባትካ ከይትኸውን ተጠንቀቕ። ስለምንታይ ተልካኒ፣ ኦልሞስት መብዛሕትኦም ትደጋግሞም ዘለኻ 95 ተደጋገምቲ ሓሳባት ኢልናዮም። ካብዞም 95 ትደጋግሞም ዘለኻ ሓሳባት ከዓ እቶም 80% ኔጌቲቭ እዮም። ንዓኻስ ክጎድኡኻ ዝኽእሉ ጥራሕ፣ ከዳኽሙኻ፣ ሕማም ልቢ ወይ ከዓ ድኻም ልብና ካንሰር ከኸትሉልካ ዝኽእሉ ዓይነት ሓሳባት ጥራሕ ኢኻ ትሓስብ ዘለኻ። ስለዚ ተጠንቀቐሎም። ኣብ መወዳእታ ሓሳባትካ ንዓኻ ከይቀትሉልካ። ሓሳባትካ እንተ ደኣ ክትቅይሮም ክኢልካ፣ ብልክዕ ስብእና ናትካ ክቕየር እዩ። ስብእናኻ ክትቅይሮ እንተ ደኣ ክኢልካ ኸዓ፣ ብልክዕ ልምድታትካ ክቕየር እዩ። ልምድታትካ እንተ ደኣ ቀይርካዮ ኸዓ፣ ምንባርካ ኩሉ ክቕየር እዩ ማለት እዩ። ስለዚ ሎማዓንቲ ሒዘዮም መፅየ ዝነበርኩ ሓሙሽተ ኣደነቕቲ ናይ ኣእምሮ ሓቅታት ነዚኦም ይመስሉ ነይሮም። ስለዚ ኣገዳሲ ኮይኑ እንተ ደኣ ረኺብኩሞ እዚ ኣርእስቲ፣ ነቶም ኣብ ዝተፈላለየ ዘለዉ ኣሕዋትን ኣሓትን ምእንቲ ክበፅሖም ሼር፣ ላይክ፣ ሳብስክራይብ፣ ኮመንት ብምግባር ከምኡ እውን ብምትሕብባርኩም ኣይፈለየኒ እንዳበልኩ፣ ዝያዳ ግን ኣብ ኮመንት ክፅበየኩም እየ። ኣገዳሲ ኮይኑ ተረኺብኩሞ እዚ ኣርእስቲ ብዝተፈላለየ መንገዲ ከምኡ ገይረ ምእንቲ ክቕርብ ማለት እዩ። ኣብ ዝመፀሉ ሳምንቲ ክሳብ ብኻልእ ዓይነት ንራኸብ። ሰናይ ዘበለ ኩሉ ንዓኹም። ቻው።